سلامات خبركم تخاتلتنا كم يكنيكم كم يعلقكم أمل عالم تركبوا تخاتلتنا إذا مددنا عدينا channel مسمولت أنكم كتلو نتمنه لما عتدما لك كمتي لمود ما قد سلتنا إذا حلفة كنرينا ناي لما عتمدنا بقر بزعبا prepositions ويدما مستوادد زبل كوينو حدا بحدا كنرينا مالتي مجمرتا What is prepositions? مستوادد زبهال انتهي مالتي. Prepositions is a word that shows the relationship between a noun or pronoun and other words in the sentence. إذا مالت كأنتايو حدا مستوادد ويدما حدا preposition زبهال أمونغو سم ويدما كند سم زولو زمدنا مس حدا كالقل زقلت أنا ويزحبرنا مالتي. أبنت كنا هنرينا نعبنت دمان at home إذا مالت انتهي مالتي إتي أبجزا زلو سبعي حجي إذا at بالله ناتنا prepositions ويدما مستواددة لازم تحبرنا لا مالتي أمونغو سبعين أمونغو تي home زلو زمدنا ويك a relationship تحبرنا لا مالتي لازم إتي أبجزا زلو سبعي at the man at home. Prepositions ويدما مستوادد بزح نقدر كحبرنا يخل يوم نعبنت نحد location كحبرنا يخلو ويدما أنفت كحبرنا يخلو كمون جزيون كحبرنا يخل يوم مالتي. لما عندي حزام متهم دلهو ثلاثة prepositions ويكا ثلاثة مستوادد كينهم نساتهم دما on مالت أب لعليك خون كله تخلي دما at up خون يخل مالتيو ثالثة in زبل مالت سلزي حنت وحنتي مس أبنت جرنا كنريمكم في التنينة معسن أبين إنا on تكملوا تقدمتي used to express a surface of something نقرات أبيناي كمزلو أبيناي صفحي تقميتهم كمزلو نحبار نتقملو on ويدما أبلعلي مالتي قدامي نعبنت on the table أبلعلي طاولة نحد نقر أبلعلي طاولة ألو كان هو تحبر تتكمل لك نعبنت هجي on the table أبنت I put the book on the table متحف أب تلعلي طاولة أقميت إيه سلازم تحبرنا على مالتي إتي متحف أبيناي كمزلو أب لعلي طاولة كمزلو يحبرنا على مالتي كلاي on my desk ويدما أب لعلي ترابيزة The paper is on my desk إتي ورقت أب ترابيزة ألو ويحب لعلي ترابيزة أقميت إيه ألو نبلعلنا مالتي سلازي أبزيان تاي تحبرنا على مالتي on they used to express something on the surface of something sorry كلاي when and where we use on مع سنابين كنت قمول كم كلاي دما النجارات specify زخنة وي وسن زخنة معلتن عادة كنجلس أم دلون on بالكال انت قمولينا نعملت on Wednesdays نبلنا عب ربع جني Wednesdays كبهال كل جزء ربع مالتي لك أتا ربع تمثل لا معلت مالتي the garbage truck comes on Wednesdays كل جزء تاناي كوحف مكينة ربع يعتمد لذا هجي بلك أتا تمثل لا بزلا معلتي نخنجلس نتكمل لازلنا كالح جزء أنت إذا on مالتي إذا بقى يحتاج هذا لا on Wednesdays وسن زخنا معتن التي نخنجلس نتكملون on مالتي سلزي the garbage truck comes on Wednesdays أب ربع تريت نبلع لنا مالتي بس كلاي on the 14th أب علت 14 هذا خانتين نقلس علينا لك بتاع علت 14 زلا معلت مالتي أبنت مسنري I was born on the 14th June in 1988 تجي أب 14 سنة
1988 ተወሊደ ልክ تا وسنت سخونت معلتي نزاربنا سخانتها 14 سنة ስለዚህ use to specify days and dates معلتن ዕለትን ልክ بትክክል ክንገልጽ ምስ ንደሊ ንጥቀመሉ prepositions ወይ ድማ መስተዋድድ on እዩ ማለት እዩ ካልእ use to indicate part of a body ክፋላት ናይ ኣካላትና ንምሕባሩን ንጥቀሚና ሕጂ ኣብ ኣካላትና ዘለው ነገራት ንምግላጽ on ዝብል ቃል እውን ንጥቀሚና ንኣብነት on my finger ኣብ ኣጻብዕተይ ንብል ኣለና ሕጂ I will a ring on my finger ኣነ ኣብ ኣጻብዕተይ ካትም ኣሲሮ ኣለኹ ወይ ከዓ ገይሩ ኣለኹ ንብል ኣለና ማለት እዩ ስለዚ on እንታይ ትሕብረና ኣላ ማለት እዩ ሓደ ነገር ኣብ ክፋላት ኣካላትና ዘሎ ትሕብረና ኣላ ማለት እዩ ካልኣይ on my cheek ኣብ መዕጉርቲ ማለት ዝኾነ ለዚ ሕጂ ኣብነት ምስ ንርኢ he kissed her on her cheek ንሱ ኣብ መዕጉርታ ስዒምዋ ሕጂ ክፋል ናይ ኣካላት ኢና ንሕብር ዘለና ኣበየናይ ኣብ መዕጉርታ ኦኬ እቲ ካልኣይ ምስተዋድድ ሄዝዮ መፅዮ ዘለኹ ኣት ዝብል ኮይኑ ብትግርኛ ክንትርጉሞ ከለና ኣፕ ማለት እዩ ዝኾን ዘሎ ስለዚ እዚ ከዓ ንምንታይ ክንገልጽ ምስ ንደሊ ንጥቀመሉ use to point out specific time እዚ ከዓ ፍሉይ ዝኾነ ግዜ ንምሕባር ንጥቀመሉ ዓይነት prepositions እዩ ንኣብነት at 12 pm ኣብ ሰዓት ፋዱስ ድሕሪ ቀትሪ ልክዕ ፋዱስ ድሕሪ ቀትሪ ዘሎ ኩነታት ክንገልጽ ምስ ንደሊ ሕጂ እዛ ኣት ትብለላ ንጥቀመላ ኣለና ንኣብነት ምስ ንርኢ I will meet you at 12 pm ኣነ ኣብ ሰዓት 12 ድሕሪ ቀትሪ ክረኽበካ እየ ወይ ድማ ክረኽበኪ ልክዕ ሕጂ ኣብዚ እንታይ ንሕብር ኣለና ማለት እዩ እታ ስፔሲፊክ ዝኾነት ግዜ መዓስ እያ እታ ክረኽቦ ደልየ ዘለኹ ኣነ ወይ ክረኽባ ደልየ ዘለኹ ልክዕ ኣብ ሰዓት 12 pm ወይ ድማ ሰዓት 12 ድሕሪ ቀትሪ ማለት እዩ ስለዚ እንታይ ሓቢራትና ኣላ ማለት እዩ እዚ ፍሉይ ወይ ድማ ስፔሲፊክ ዝኾነ ታይም ክንዛረብ ወይ ከነመልክት ምስ ንደሊ እዚ ኣት ንጥቀመላ ማለት እዩ ወይ ድማ ኣፕ ካልኣይ at 5:45 am ኣብ ሰዓት 5:45 ቅድሚ ቀትሪ The bus will stop here at 5:45 am እታ ኣውቶቡስ ኣብ ሰዓት 5:45 ቅድሚ ቀትሪ ኣብዚ ደው ክትብል እያ ሕጂ እታ መኪና ወይ እታ ቡስ እታ ኣውቶቡስ ሰዓት ክንደይ ደው ከም ትብል እየ ዝዛረብ ዘለኹ ብሳይድ ማለት እዩ ኣት ልክዕ ሰዓት 5:45 እታ መኪና ኣብዚ ደው ከም ትብል ይሕብር ኣለኹ ማለት እዩ ስለዚ ስፔሲፊክ ታይም ይሕብር ኣለኹ ማለት እዩ ልክዕ ሰዓት 5:45 ከም ካልኣይ it used to indicate a place ንሓደ ቦታ ንምሕባር እውን ንጥቀመሉ ኢና እዚ ኣት ዝብለሉ ቦታ ዝብለሉ prepositions ሓደ ፍሉይ ቦታ ወይ ከዓ place ንምሕባር ንጥቀመሉ ኢና ንኣብነት at the bus stop at መጸበይ ኣውቶቡስ ሕጂ ኣብቲ መጸበይ ኣውቶቡስ እንታይ ይካየድ ኣሎ ወይ እንታይ ይግበር ኣሎ ከምዚ ይካየድ ኣሎ ወይ ከምዚ ይጽበሎ ኣብዚ ቦታ ክንብል ከለና ሕጂ at ዝብሉ ክንጥቀም ንኽእል ኢና ኣብነት ምስ ንርኢ he is waiting at the bus stop እሱ ኣብቲ መጸበይ ኣውቶቡስ ይጽበ ኣሎ እንላለን ማለት እዩ ኣበየና ይጽበ ዘሎ ሰብ እዚ ኣብቲ መጸበይ ኣውቶቡስ at the bus stop in the bus stop ኣይንብልና ወይ on the bus stop ኣይንብልና እንተዳ at the bus stop ከም ካልኣይ ኣብነት at university ኣብ ዩኒቨርሲቲ ንብል ኣለና ሕጂ I learn at university ኣነ ኣብ ዩኒቨርሲቲ ይመሃር ኣበይ ድመሃር ልክዕ at ኣብ ዩኒቨርሲቲ ስለዚ እንታይ ይሕብር ኣለኹ ማለት እዩ እዚ ቦታ ይሕብር ኣለኹ ሓደ ስፔሲፊክ ዝኾነ ቦታ ልክዕ ኣብዚ ኣብ ከምዚ እንዳበልኩ ይሕብር ኣለኹ ማለት ስለዚ ከምዚታት ሓሳባት ክገልጽ ምስ ዝደሊ እዚ at ዝብለሎ preposition ይጥቀም ማለት እዩ
ሕጂ ናብ ንዝብዝ I learn in university I learn on university I learn at university at university ማለት ነግረ መንገዲ ብዛዕባ ዞም prepositions ስለምንታይ ሕጂ ዝረኣነት at university ወይ at the bus ኮይኑ ዝብል ተድበሃል ቁሩብ ማለት ዝኾነ ተድበሃል ሕጊ ወይ ከዓ ሩል የብሉን እንታይ ደኣ ልክ ብምንባብን ወይ ድማ ብምስማዕን ብምልምማድ ኢኻ ነዚኦም prepositions ከተድበሃል ክትገብሮም ትኽእል ስለዚ ብዝከኣለና መጠን ካብቲ ሙሉእ ሓሳባት ብምንባብ ወይ ድማ ብምስማዕ ክንመሓይሾም ንኽእል ኢና ማለት እዩ ማለተይ ፍሉይ ዝኾነ ሕጊ ፍሉይ ዝኾነ ተድበሃል የብሎምን ማለት እዩ ኦኬ ክንቅፅል ኢና ሳልሳይ ሒዘ መፅእ ዘለኹ መዓልቲ prepositions ድማ in ኮይኑ ወይ ድማ ኣብ ውሽጢ ንምባል እንጥቀመሉ እዩ ንኣብነት ብዛዕባ ኣበየናይ ቦታ ከም ዘሎ ወይ ድማ ኣበየናይ ቦታ ከም ዝሰርሕ ንሓደ ነገር ክንሕብር ምስ እንደሊ እዚ in ዝብል ዘሎ preposition ክንጥቀመሉ ንኽእል ኢና ንኣብነት in the car ኣብ ውሽጢ መኪና ሕጂ he is in the car where is he ኣበይ ዘሎ ንሱ he is in the car ኣብ ውሽጢ መኪና ከም ዘሎ ይሕብር ኣለኹ ማለት እዩ ስለዚ in ትብል ዘላ ቃል እዚኣ ኣብ ውሽጢ እታ መኪና ከም ዘሎ ትሕብረና ማለት እዩ ካልኣይ in the office ወይ ድማ ኣብ ውሽጢ ቤት ጽሕፈት Eden works in the office Eden ኣብ ውሽጢ ቤት ጽሕፈት ትሰርሕ ኣበየናይ ከም ትሰርሕ ይሕብር ኣለኹ ማለት እዩ ሕጂ in the office ኣብ ውሽጢ ቤት ጽሕፈት ቀጥልና ብዛዕባ ነገራት ኣብ ውሽጢ ማይ ንዘለው እውን ክንገልጽ ምስ እንደሊ እዚ in ዝብል preposition ክንጥቀመሉ ንኽእል ኢና ንኣብነት ኣብ ውሽጢ ክፍሊ ማያት ዘሎ ክፍሊ ማያት ክብል ከለኹ ባሕሪ ክኸውን ይኽእል ኦሻን ክኸውን ወይ ከዓ ውቅያኖስ ክኸውን ይኽእል ወሓዚ እውን ክኸውን ይኽእል ኣብቲ ውሽጢ ዘሎ ነገራት ወይ ኣብቲ ውሽጢ ኣትዩ ዘሎ ነገራት ምግላጽ እንጥቀመሉ preposition in ማለት እዩ ንኣብነት in the water ማለት ኣብ ውሽጢ እቲ ማይ ኣብ ውሽጢ እቲ ማይ ዘሎ እንታይ እዩ ንኣብነት the ship is in the water እታ መርከብ ኣብ ውሽጢ እቲ ማይ ኣላ እታ መርከብ ኣበይ ከም ዘላ ይሕብር ኣለኹ ማለት ሕጂ ኣብ ውሽጢ the ship is on the water ኣይብልን ሕጂ the ship is in the water እታ መርከብ ኣብ ውሽጢ እቲ ማይ ኣላ ካልኣይ in the sea ኣብ ውሽጢ ባሕሪ እዚ ከዓ fishes are swimming in the sea እቶም ዓሳታት ኣብቲ ውሽጢ ባሕሪ ይሕንብሱ ኣለዉ እብል ኣለኹ ማለት እዩ ስለዚ ናይ ሎማዓንቲ ሒዘዮም መፅኦም ዝነበርኩ preposition ወይ ከዓ ምስተዋድድ on at in ዝብሉ ኮይኖም ብዝከኣለና መጠን እቲ ሙሉእ ሓሳባት ተረዲእና ስለምንታይ እዩ on ወይ ስለምንታይ እዩ in ወይ at ዝብል ቁሩብ ብርትዕ ክብል ስለ ዝኽእል ብዝከኣለና ግን ካብ ምንባብ ወይ ድማ ካብ ምስማዕ ክንርድኦም ንኽእል ኢና ማለት እዩ ኣብ ዝቕፅል ብዛዕባ ካልኦት prepositions ሒዘልኩም ክመፅእ እየ ንሎማዓንቲ ግን ብዛዕባ እዘን ዝተምሃርናየን ቁሩብ ዕዮ ገዛ ወይ ከዓ ንዓና ክሕግዛና ዝኽእላ ሒዘልኩም መፅእ ኣለኹ እሰን ድማ ቀዳሚት ሕቶ I was born dash May ትብል ኣላ on at in ካብ ሰለስቲአን ሓንቲ ንመርፅ እታ ካልአይቲ ድማ I will come to pick you up dash 2 p.m. tomorrow on at ወይ ድማ this class will be held dash Mondays ዝከኣለና ንዘን ሕቶታት ክንሰርሕ ንፈትን ኣብ ኮመንት ፅሓፉለይ ኣነ እውን ናተን መልሲ ክነግረኩም እየ ወይ ድማ ኣብ መወዳእታ ናይቲ ትመፅእ ዘላ መደብና ናተን መልሲ ሒዘ ክመፅእ እየ ንስኹም ግን ዝከኣለኩም ኣብ ኮመንት ክፅሕፉለይ ፈትኑ ስለዚ እምበኣር ፅኒኢልኩም ምስማዕኹም ብጣዕሚ እየ ዘመስግን የቀኒየና ክሳብ ኣብ ካልእ ቪድዮ ንራኸብ ሰሰና እዩ